مسجانا نعو يخونه هراي كم ذا أقدمنا بزي كنريء زنا إحنا أزدما ما قد سألت نايتي أقدمنا كنريء زنا إحنا كفالات وأقدمنا كنريء زنا إحنا بزعبنا ينوي كل سنة بقى فأن نقل قللون بوست أو نقل قللون بزعبنا صوت وزي ما زلوا كم دما ناي مسكال زا مسألة كنريء زنا إحنا حجدما ما قد سألتها بزعبا مسحف تزملكت بحصر زبالة كم فقاد جزيابير أملاك كنرينا مالتي سلازي بزعبا مسحف تزملكت أبيت كريستيانا كل جزيء ممرحنا أبيت كريستيانا ويدما أبيت كريستيانا مبجسي أب تحت زخون يكون أوان مسحف قدسي كل زجبر ويزخل صحفات الزدما كم مسحف قدسي دمت حجهم رئي دلينا دلنا بحصر زبالة مرداتها بيت كريستيانا تتقمر لهم مسحفتي انتهي يمسلو زبالة حصر زبالة مبرهق نخن حزي تعلامة مالتي سلازي بيت كريستيانا مسحف قدسي تتقمر له حدا مبجسي إذا مسحف قدسي زي سمانين حدا مسحف تتباهيلو أبيت كريستيانا دتوع ويدما بيت كريستيانا تمحضرلو سمانين حدا مسحف قدس هالنا سلازي إذا سمانين حدا مسحف قدس كا من يمزبهالو نابنت أبز كلا يقولنا مسحف قدسنا تنسبعا سلستم قصر خن رخبنا خلينا مسحف قدس كن قصر كلنا هذا اللي نحن بقص كلنا أوريزة فترة حدا أوريزة ساعات كل تندابلنا ككمتي قصرو ويدما مدوبن دا قصرنا كسب سمانين حدا نبتصح مالتي كم زيلنا أنت قصرنا سبعا سلستم زبصحو أفتي مسحف قدس زخن رخبمنا وتم زترفو شمون تجن أبز مسحف قدس زي عين رخبمنا سلازي نساتهم كمان من يبهالو انتهي يمسلو كما يمسلو نزبل كا حصر زبلت زباله ممرح خنرينا مالتي بقدامنت زي مصحف قدس زي اب كلته يخفل زمن بولي زمن حدش وي دما بولي كيدان حدش كيدان يلنا نفليو بولي مالت منالبات سبات زمسلوم زارغه وي كا اريغو زتغحفه يبا دمسل ترغم الله بولي مالت ابيته كريستيانا بمصحف قدس اصواعنا بولي مالت اقديمو زنبره مالتي وي كا عب مالتي سلازي اقديمو زنبره دامبر بوليو اريغو تغحفه مالت ايكون سلازي بولي كيدان صلالوت ني حدش كيدان الى بيت كريستيان ناخم تصوعو بولي مالت اقديمو زنبره مالتي اتخالايكا حدش كيدان مالتي ابزخ امصينا شعو نتم مصحف قدس نناتهم كفلتات አለዎም نابنت بولي كيدان مصحفتي انت دا امصينا ناي بولي كيدان نناتهم كفلتات زلዎም ناي حق مصحفت زبحال اللونا ناي طبب مصحفت زبحال اللونا ناي زيما مصحفت زبحال اللونا ناي تاريخ مصحفت زبحال اللونا ስለዚህ بولي كيدان نبعلو ابربعته يخفل مالتي حدش كيدان كا كومو ابربعته يخفل وانجيل جبر حواريات እንደገና ድማ መልእክታት ራእይ ዮሐንስ ተባሂሉኻ ኣብ ኣርባዕተ ይኽፈል እዚ ኸኣ ናይ ወንጌል ማለት እዩ ሕጂ ሕፅር ብዝበለ ክንሪኦ ደሊና ዘለና ብዛዕባ ኣብ መጽሓፍ ቅዱስና እንጥቀመሎም መነመን እዮም ንዝብል እዮም ስለዚ እዚ መጽሓፍ ቅዱስ እዚ መጽሓፍ ኢልና ፀውዕና ዘለና ብሕፅር ዝበለ ከምዚ ክንሪኦ ዝፀናሕና ብሉይ ኪዳን ኣቀዲሙ ንሓድሽ ኪዳን ንኽመጽእ ምዃኑ ዝነግር ወይ ከዓ ጽላሎት ናይ ሓድሽ ኪዳን እዩ በዚ መሰረት ከዓ ብሉይ ኪዳን ኩሉ ግዜ ጽላሎት ናይ ሓድሽ ኪዳን ተባሂሉ ዝጽዋዕ ማለት እዩ ስለዚ እዚ መጽሓፍ ቅዱስ እዚ نناتو ناغبره دحز اذا حجي مصحف قدس كنبن كلنا قصيلنا نرخبو دما اب اربعه مصحف قدس كفالات الله بحمشته اب شدشه زخفل الله مصحف قدس حدا بين رؤوس زخاله خوينو ناي سرعات مصحفت نبلوم اللهنا مصحفت اوالد زبال اللهنا ناي حق مصحفت نابلنا نفلاليم اللهنا ስለዚህ ምስተም اب ايدنا زلو اب سدت كم زلنا متن اب ايدنا زلو مصحفت بمقرب እቶም اب ايدنا زيلوخ بقالنا ክንገልጾም እንخل بقالنا እናገለጽና እቶም ናይ ቤተ ክርስቲያንና መጽሐፍት ምዘለና ግዜ ሕጽር በዝበለ ግዜ ክንሪኦም ክንፍትኒና ማለት እዩ ስለዚህ እዚአቶም መጽሐፍት እዚአቶም መጽሐፍ ቅዱስ እንተዳይልና እዚ መጽሐፍ ቅዱስ እዚ ድማ ትርጓሜ መጽሐፍ ይባሃል ናይ ትርጓሜ መጽሐፍ ይባሃል ሓድሽ ኪዳን ብሉይ ኪዳን ክልቲዩ ክትርጎም ይኽእል ተተርጊሙ አንደምታ ተገይርዎ ንኣብነት ጎይታ አዳም ኣብ ብሉይ ኪዳን አዳም ደቅለዎ ውልድ ኣለዎ ዝብል ጽሑፍ ኣለና ሓቀይ ኣብ ብሉይ ኪዳን ኣብዚ መጽሐፍ ቅዱስ ዝና ግን ኣይተጻሕፈን ዘሎ ስለዚህ ነዚ ክንረኽቦ እንተዳ ኮይና ኣበየ ናይ መጽሐፍ ኢና ክንረኽቦ ዘለና እዚ መጽሐፍ ቅዱስ እዚ ተዋሂብና ዘሎ ክንርድኦ ዘለና እዚ መጽሐፍ ቅዱስ ተዋሂብና ዘሎ ንዓና ንደቂ ሰባት ኣብ ሓደ ተጨቢጥ ንኽዋሃበና ዳእምበር ኦሪት ዘፍጥረት ንባዕሉ ርእሱ ዝኻለ ዓብ መጽሐፍ ኦሪት ዘጸአት ንባዕሉ ዓብ መጽሐፍ ኦሪት ዘሌዋውያን ንባዕሉ ዓብ መጽሐፍ ንባዕሉ ወንጌለ ማቴዎስ ርእሱ ዝኻለ ኻልእ ወንጌለ ማቴዎስ ርእሱ ዝኻለ ዓብ መጽሐፍ ስለዚህ ብምዕራፍን ብፍቅድታትን ብሰብዓ ሊቃውንቲ ተጨቢጡ ናባና ከምዚ ገይሮም ኣቕሪቦም ሂቦም ናብ ሓደ መጽሐፍ ጠሚሮም እምበር በበይኒ ነይሩት መጽሐፍቲ ስለዚህ በበይኑ ከም ዝነበረት መጽሐፍቲ እንተዳ ተረዲናዮ እዚ መጽሐፍ እዚ ካብኡ ኣብዚ ዘየለ ኣብ ካልኦት መጽሐፍቲ ክንረኽቦም ከም ንኽእል ክንግምት ኣለና ካብ ብኸመይና ንረኽቦም ቁንዓት ድዮም ጌጋታት እዮም ንዝብሉ መብርሂታት ክነምጽእ ቤተክርስትያንና ክንሓትት ግዴታ ኣለና ስለዚ እቲ ኣብ መጽሐፍ ቅዱስ ዘየለ ወይ ድማ ታሪኹ ዘይተዘንተወ ትርጓሚኡ ድዩ አንደምትኡ ድዩ ሓተትኡ ዘይተነገረ ኣበይ ንረኽቦ እንተዳኢልና ኣብዚ ናይ ትርጓሚ መጽሐፍቲ ንረኽቦም ኢና ብሕፅር ዝበለ ኣብዚ ናይ ትርጓሚ መጽሐፍቲ ንኣብነት ጎይታና ኢየሱስ ክርስቶስ ኣብ መጽሐፍ ቅዱስ ኣብ ወንጌለ ማቴዎስ እንተዳሪና ካብ ልደቱ ቀጥታ ናብ ወዲ 12 ዓመት ኢና ካብ ግዝረት ካብ 8 መዓልቲ ካብኡ ድማ ናብ ወዲ 12 ዓመት እዩ ዝኸይድ
كساود 12 عامت زنبره غويتانا ኢየሱስ ክርስቶስ ግን አበይ ነይሩ ይነበር አይነበር እንዲ ንዝብል ሕቶ ክላዓል ንቡሪ ስለዚህ ንዑኡ ንዝገልጸልና መጽሐፍቲ ተወሳኺ መጽሐፍቲ የድልየና ማለት ስለዚህ እዚ ትርጓሜ መጽሐፍቲ ድማ ነዚ ክንረክብ ንኽእል እዚ ኣርባዕተ ወንጌል ዝተርጎመ እዩ ኣርባዕተ ወንጌላውያን ቤተክርስትያንና ዕድል ብዝረኸብናሉ ብብዝሒ ነዚ ተማሂሮም ንመምሃራን ንኽኾኑ ዝመሃርዎ እዩ ብብዝሒ ብኸሚና ብብዝሒ ዘይንረኽቦ ምስቶም መምሃራን ወይ ድማ ምስቶም ወንበር ተኺሎም ዝመሃርዎ ዘለዉ ስለዝርከብ ኢና ብብዝሒ ብዕዳጋ ክንረኽቦ ዘይንኽእል ማለት እዩ እዚ ናይ ኣርባዕተ ወንጌላውያን ትርጉም እዩ እተን ከምዚ ኣቐዲመ ክገልጸልኩም ፀናሓኹ ወንጌለ ማቴዎስ ወንጌለ ኦሪት ዘጸአት ነናቱ መጽሐፍ ዝበልኩም እዚአን ኣርባዕተ ወንጌላውያን ወንጌል ማቴዎስ ወንጌል ማርቆስ ወንጌል ሉቃስ ወንጌል ዮሐንስ ኣርባዕቲኦም ጥራዮም ኣብዚ ዘለዉ ስለዚህ በበይኖም ከፊልካውን ከክንዝ መጽሐፍ ትخدالو ይኽእል እዮም ቤተክርስትያንና ጋ ምስቶም ዘለዉ መምሃራንና ብጉባኤ ሊቃውንቲ ጉባኤ ገይሮም ብሲኖዶስ ጸዲቁ እዚኦም ኣርባዕተ ወንጌል ብኸምዚ ተርጎም ኢላ ቤተክርስትያንና ፈቃድ ተዋሂቡ ናባና ናብ ምእመናና ደቃ ቀሪቡ ማለት ስለዚህ እዚ ናይ ወንጌል ጥራይ ትርጓሜ እዩ እዚ ድማ ቀፂልና ንሪኦ ናይ ቅዱስ ጳውሎስ ትርጓሜ ቅዱስ ጳውሎስ እታ 14 መልእኽታት ኣለዎ ካብተን 14 መልእኽታት በይና ናይ ቅዱስ ጳውሎስ ትርጓሜ ኣብዚ እቲ ዘይርዳእና ቃላት ከምቲ ቅዱስ ጴጥሮስ ዝበሎ ጳውሎስ ሓወይ ብዝተዋሃቦ ጸጋ ንብዙሓት ሰባት ክርዳእ ብዘይክእል እንታይ ገብር ኣሎ መልእኽቱ ሳመሓላሊፉ ኢሉ ነይሩ ቅዱስ ጴጥሮስ ኣብ ቅዱስ ጳውሎስ ሓንቲ ምዕራፍ ኣውፂኻ ምግጋይ ደይኮነ እታ ምዕራፍ ዘይትርዳእና እንተ ደኣ ኮይና መጽሓፍ ቅዱስ ክትርዳእና እንተ ዘይክኢላ ኣብዚ ትርጓሜ እውን መብርህናታ ክንረኽበሉ ንኽእል ኢና ማለት እዩ ስለዚ እዚ ኸኣ ትርጓሜ ናይ ጳውሎስ ይበሃል እዚኣ ቀፂልና ንሪኣ ዘለና መጽሓፍ ድማ ናይ መጽሓፍቲ ሓዲሳት ወይ ድማ ሰለስተ ሓዲሳት ትበሃል መጽሓፍ እዚኣ እዚኣ ኸ ግብረ ሐዋርያትን እቶም ተረፍ መልእኽታት ዘለዉ ናብ ውልቀ ሰባትን ናብ ማሕበራትን ዝተላኣኹ ካብ ናይ ጴጥሮስ ክሳብ ናይ ይሁዳ ዘለዉ በብናቶም እዚኦም ድማ ኣብ ዘለዉ ተወሳኺ ኸ ራእየ ዮሃንስ ማለት እዩ እዚኦም ከዓ ናይ ሓዲሳት ትርጉም ተባሂላ እዛ መጽሓፍ እዚኣ ኸ ትጽዋዕ ማለት እዩ እዚ መጽሓፍ እዚ ድማ ትርጓሜ ኣርባዕቱ ትርጓሜ ይባሃል ወይ ድማ ኣርባዕቱ ነገስቲ ይባሃል መጽሓፈ ነገስቲ በቀረባ ኢድና ዘላ መጽሓፍ እዚኣ ስለ ዝኾነት ማለት እዩ ኣርባዕቱ ነገስቲ ዝበሃሉ ቀዳማይ መጽሓፈ ነገስት ካልኣይ መጽሓፈ ነገስት ተባሂሎም ዝግለጹ ናቶም ናይ ነገስታት ተባሂሉ ዝተተርጎመ ስለዚ ናቶም ትርጓሜ እዚኣ ኣብ ኢድና ዘላ ሳ ስለ ዝኾነት ካብ ናይ ብሉይ ኪዳን እዚኣ ኣምፂናያ ኣቕሪብናያ እምበር ነናቱ መጽሓፍ ኣለዎ ኩሉ ማለት እዚኣ ድማ ናቱ ምሳሌ እዩ እዚኦም መዓስ ኣገልግሎት ንጥቀመሎም ኣብ ቤተ ክርስትያንና መዓሲና መጽሓፍ ቅዱስ ኩሉ ግዜ ቤተ ክርስትያንና ኣገልግሎት ኣሎ ስለዚ እዚኦም መጽሓፍቲ እዚኦም ንምንታይ ኢና ንጥቀመሎም እንተ ደኣ ኢልና ኣብ ቤተ ክርስትያንና ዝኾነ ዘከራኽር ነገር ክለዓል እንከሎ ወይ ድማ ትምህርቲ ክነቕርብ እንከለና ስብከት ክቐርብ እንከሎ ወይ ድማ ሰባት ዘይተረድኦም ነገራት ክቐርብ እንከሎ እዚኦም ነገራት እዚኣቶም ተማሂርካ ነዚኦም ኣጽኒዕካ ነዚኦም ገንፂልካ ነቲ ሰብ መረዳእታ ይቐርብ ማለት እዩ በዝሕሪኡ ዝቐፂልና ንሪኦ ዘለና ካልኣይ ኣብዚ ነናቱ ሊስታ ኣለዎ እቲ ፅሑፋት ተዳሪኢኹሞ እዚኣ ንኣብነት መጽሓፍቲ ኣዋልድ ዝበሃል ኣሎ ኣዋልድ ዝተባሃለሉ ምናልባት ቋንቋ ደይና ንብል ሓቀይ ስለምንታይ ቋንቋ ቦ ደይንብል ቤተ ክርስትያን እውን በዳያ ትምሰል ስለዚ መጽሓፍቲ ኣዋልድ ዝበሃሉ ድማ ካብ መጽሓፍ ቅዱስ እናተዋለዱ ዝመፁ እዮም ክፋላት ንኣብነት ኣብ መጽሓፍ ቅዱስ ኣርባዕተ ወንጌላውያን ካብቶም ክልተ ሐዋርያት እቶም ክልተ ኸ ኣርድእት እዮም ነይሮም እቶም ካልኦት ኣይነበሩን እንዲኦም እቶም 120 ቤተሰብ ንጎይታ ዝስዕብዎ ዝነበሩ መልእኽታት ኣይነበረን እንዲዩ ካብቶም 12 ሐዋርያት ከ መጽሓፍቲ የብሎም እንዲ ገድልናቶም ከበይ ኣሎ እቲ ሰብ ዝሰበኽዎ ስብከታት ከኣበይ ኣሎ እንድሕር ኢልና ኣብዚ መጽሓፍ ቅዱስ ስለዘየለስ የብሎምን ኣይንብልኒ ኢና ማለት እዩ ኣብዚ መጽሓፍ ቅዱስ እዚ የለን ናቶም ገድሊ ግን ኣብ ቤተ ክርስትያንና ግን ኣሎ ቤተ ክርስትያንና ኸ ትቕበለ እያ ስለዚ እዚኣቶም ድማ ከም መጽሓፍቲ ኣዋልድ ተባሂሎም ናይ ገድሊ መጽሓፍታት ተባሂሎም በብናቶም ተጻሒፍሎም ኣሎ እዚኦም መጽሓፍቲ ኣዋልድ ዝበሃሉ ድማ ካብ ተኣምረ ማርያም ተኣምረ ኢየሱስ ዜና ስላሴ መጽሓፍ ቅዱስ ዜና ስላሴ ንብሎ ድርሳነ ሚካኤል ንብሎ ድርሳነ ሩፋኤል ኩላቶም ንብሎም መልክዓ ጉባኤ ውዳሴ ማርያም እዞም ጸሎት ንጥቀመሎም መጽሓፍቲ ብምልኦም እዚኦም ድማ መጽሓፍቲ ኣዋልድ ተባሂሎም ይግለጹ ካበይ ዝተወለዱ እንተ ተባሂሎም ካብዚ መጽሓፍ ቅዱስ እዚ ተወሊዶም ዝመጹ እዮም ከምቲ ጎይታና ኢየሱስ ክርስቶስ ክብሪ ንዕኡ ይኹን ኣብ ዘመነ ስብከቱ እንሆ ሓንቲ ክንድፍር ኣድሪ ተኣክል እምነት እኳ እንተላትኩም ነዚ እምባኳ ካብዚ ተለዓሊ ኢልኩም ተዛረብኩም መኽላዓሊ ኢሉ ከም ዝመሃሮ በቲ ናይ ጎይታ ቃል ተመሪሖም ብዙሕ ተኣምራት ዝገበሩ ብዙሕ ገድላት ዝገበሩ ቅዱሳን ኣቦታትና ናቶም ኣብዚ ገድላት እዚ ኣብዚ መጽሓፍ እዚ ወይ ድማ ኣብዚ ስንክሳር እዚ ንረኽቦ ማለት እዩ ኣብ ስንክሳር ናይ ብዙሓት ቅዱሳን ኣቦታትና ዝገበርዎ ገድሊ ዝፈጸምዎ ፍጻሜታት ዝሰርሕዎ ዕዮታት ብምሉእ ኣብ ስንክሳር ተጻሒፉ ኣሎ ካብዚ ተወለደሉ ክሳብ ዝዓረፉሉ ግዜ ማለት እዩ ከምኡውን ስጋ ሓመድ ኣዳም ዘይለበሱ ብዙሓት ቅዱሳን ኣቦታትና ኣብዚ መጽሓፍቲ ኣዋልድ ተባሂሉ ተጠቂሱ ዘሎ ብሕፅር ዝበለ ክንረኽቦ ንኽእል ማለት እዩ ምስቲ ግዜና እቲ ነገራት ኣቕፅቢበ ክሳይ ደቕርበልኩም ዘለኹ እንተዘይተረዲእና እውን ክንሓትት ከዓ ንኽእል ኢና ምስ ወዳእና እዚኣቶም ከዓ ናይ ፀዋትወ ዜማ ተባሂሎም ናይ ቤተ ክርስትያንና ይግለጹ ማለት እዩ ነዚኣቶም መዓስ ኢና ንጥቀመሎም እንተተባሂሉ እዚኣቶም ነፍሲ ወከፍ ነናቱ ሕግን ስርዓትን ኣለዎ እዚኣቶም እንጥቀመሎም ድማ ንኣብነት ኣብ ቤተ ክርስትያንና ኣብ ዓመታዊ በዓሎም ኣብ ወርሓዊ በዓሎም ኣገልግሎት ኣብ ቤተ ክርስትያንና ዘለና
زوتر صلاتك كل جزء خن جبر زلنا أبجزنا ونمعلته هوتنا خن نبوبه من خلينا زياد سلازي تأمر مريم تدعينا بيت كريستياننا خمس سرعتنا مسرت كل جزء قدم قداسي مبصحو حادث قرب انت داخوينو كقبل انت داخوينو قداسي قدم مئتاو نفس وقف معلتاوي عبت جوبا از تجبرله تأمر مريم كنببو كم زلوا بيت كريستياننا بسرعتي سلازي إذن أجر زدما كافت مسحفت أولاد نرغبه حد عيي مالتي سلازي مع عصبة انت دعينا كل جزء أقول قلت بيت كريستيان زلوا ناتهم قدلي ناتهم درسان ناتهم تأمرات ينقر مالتي إذا صوات وزيما زبها لغا ناي بيت كريستياننا صوات وزيما حدث زعبه هبت ناي بيت كريستياننا كم تقدمكم افتقد مدراكمو بزعبا ناي زيما زبل بزعبا ناي كبورو ناي صناصن قال اواد قال زبل ناي صوات وزيما بحصر زبل زراكمو مسارح ناي زيما ناي بيت كريستياننا بزعبا زدما بحصر زبل صوات وزيما حدث زبل هبت ناي بيت كريستياننا صوات وزيما معاس نير انتاي نير نزبل كاب شاد شيك في زمن حمشاك في زمن شاد شيك في زمن قدس ياريد زنوبرلو كاوز تبغس كاب اغزيابير بزتوها وصغا زترخبه هبت ناي بيت كريستياننا اذا هبت زدما معاسنا بكمي نتقمل نزبل نابنت اب غزي صمر بع بيت كريستياننا مهليت ايتقومني كبر ايهرم ስለዚህ ማህሌትን ኮበረን ስለዚህ ይህረም ስለዚህ ይግበር ማህሌት የለን ወይ ካ ዜማ የለን ማለት አይቆንም እንታይ ዳ ከም ዝብዝን ንሪኦ ዘለና ነናቱ ጽሑፍ ኣለዎ ልሳነ መላእክት ወሊቃውንት ዝብላሎ ዝክረ ቃል ዝብላሎ ምዕራፍ ዘቅዱስ ያሬድ ዝብላሎ ነናቱ ኣለዎ ካብ ሶኒ ክሳብ ሰንበት ነናቱ ነናይ መዓልቱ ዝተጻሕፈ ጽሑፋት ኣለዎ እዚኣቶም ድማ ጸዋት ወዜማ ሰዓታት ንባዕሉ ናይ ንጎሆ ዝበጽሓሎ ናይ ምሸት ናይ ቀትሪ ዝበጽሓሎ በብሰዓቱ ዝተጻሕፈ መጽሐፍቲ ተባሂሎም ጸዋት ወዜማ ተባሂሎም ኣብ ቤተ ክርስቲያን ናይ ቀርቡና ኣብነት ናይ ስላሴ ክብረ በዓልና ታቦትና ስላሴ ስለዝኾነ ብዛዕባ ናይ ስላሴ እንተላዓሊልና ኣብ ግዜ ስላሴ ካብታ ሰላም ለማርያም ኢሉ ትካህን ዝጀመራ ቤተ ክርስቲያን ዝተጀመረት ክሳብ እቱ በሰላም ተባሂሉ ዝውዳእ ዝሕደር ማህሌት ብሙሉ ካብ መልክዓ ጉባኤ ካብ ዝመጽሐፍ ዝክረ ቃል እንዳመጸ ካብ መጽሐፍ ቅዱስ ታሪኽ እንዳመጸ ካብ መጽሐፍ ቅዱስ ፍጻሜታት እንዳመጸ ብሙሉ ኣብቲ ለይቲ ዝሕደር ነፍስ ወከፉ ብማህሌት ብዜማ ተገይሩ مريحو نزا أجواب زين خن فتسم زي حجزنا مصحف إذا مصحف زي نايت وقت وزيما زبالة ما تم أهليت كلهم كل جزء كابزيد تفتسم التاريخ بزيما أبز خن رغبان خلينا نايدنجل مريم نابنت نابونا أبراهام سلاسي زعته ولون أبنت انت دالي عنا نابونا أبراهام سلاسي زعته ولو تما بتقاني زيابير بزفقده زيابير بزفته قدس ياريت نت زيما دريسو بزته هبو زيما أبز أقميتو نحن ما بتعمل زيما غيرنا نت مهليت كنا بصحن حدر مالتي ስለዚህ እዚ ተናይ ጸዋት ወዜማ ዝባሃል ናይ ቤተ ክርስቲያን ኣብ ክብረ በዓላት ዓመታዊ በዓላት ኣብና ዓድና ኢና ክንልኩዕ በዛ ዓዲ ክብረ በዓል ብዝረኸብናሉ ኣውደ ዓመት ብዝመጸሉ መገዲና ነቕርቦ ዜማታት ስለዚ ሓደ እዚ ንኣብነት መዝገብ ቅዳሴ እውን ኣለና ቅዳሴ ዘለውና ኩሉ ግዜ ሓደቲ ነፍስ ወከፍ መጽሐፍ ክትርድእዎ ዘለኩም ክቡራን ምእመናን ነፍስ ወከፍ መጽሐፍ አልዒልና በብውልቃ መግለጽ እንድሕሪ ክንህብ ኮይና ግዜ ይኣኽለና ስለዚህ እቲ ግዜ ስለዚ ይኣኽለና بحوارا ونايت مصحفتينا نقربو زلنا ترديت بيت كريستياننا انت عينت هبت اللوا معاسن انت سرعات انت بتصح نمغلاصينا نقربو زلنا زهبت زي مالتي نابنت كم مرداتا از غصو زبل مصحف لنا نا بيت كريستياننا از غصوي كاب علت حدا كساب علت 30 بقواصطرنا بيت كريستياننا اب زمن باقومين اب 4 عام 6 اب سن 3 عام 5 بزمصلخا نناي معالتو نا 12 ورحي مس باقومين 13 ورحي ناي نفس وكفن أبزله أنت عينت مصحف قدس علت كنا نبب كم زلنا نايمن باولوس أي نايم الأخت كنا نبب كلنا قبرها ورات أنت كنا نبب كم زلنا وانجيل أنت كنا نبب كلنا مزمر داويت أنت كنا نبب كم زلنا أبز مصحف زتصحف له نفس وقت بيت كريستيان أبز مصلو قداسي بزهلونا بز مصحف قدس زي تمريحهم أبوتاتنا خانات حواتنا دياقونات ممهران كل جيزة بز تمريحهم معرف كندزي كم معرف كندزي خصاب معرف كندزي جبر زولو إذا ممرحنا بيت كريستيان قصوي بها سلازم زي مصحف زون حدا خافت هابتنا بيت كريستيان أبيت كريستياننا قدلت دي واللي زقبرن تاي انت داتا وهايلو كله بسرعة بجواب نسلد في السنة إذا قا حدا نتحجن سرعتنا بيت كريستياننا جواب حل نخيد زت أغمنا مصحفتي كابز قتلنا نرغبهم ويكا أبز مصحفت زنومصم ناي سرعة مصحفتي إذا ناي سرعة مصحفت النبلم بيت كريستياننا نفس وكف ممرح حق اللوا حدا هجر وحدا من قصنات ممرح حق خمس اللوا بيت كريستيان كان ناتا رئيس زق على ممرح حقنا اللوا اتناتا رئيس زق على ممرح كله ببنات اللون أبنت كم تقدمنا زجلسنا يوم أبزد نجرنا يوم أبزد مصحف كله زي اللو زبلنا يوم نابنت مصحف صيون سرعة صيون زبهلا له مصحف سينودا صار له مصحف أبطلي صار له قدامه إن كلا عين مصحف تشيدان له مصحف ديسك لي له مصحف زياتهم زيهم كلاتهم شمونت يوم هذا الله وتدعينا أبزين رخبهم نينا كابينا نمصم من ترى تباهيلو أبناء سرعة مصحف تيم زبهلا ساتهم الصوم نابنت قويتنا إيسوس كروسس كبرنا عيون قدم عرقتون دحرتن ساي ونها ورات زمهارم تمرت له
እሱ ኣብዚ ንረኽቦ ሓንቲ ኣብ ታሪኽ ድሕሪ ዳግማይ ትንሳኤ ኩሉ ግዜ ወይ ድማ ኣብ ዳግማይ ትንሳኤ ነብዕሎ ጎይታና ኢየሱስ ክርስቶስ ንቅዱሳን ደቂ መዛሙርቱ ዝተገለጸሎም እዩ ናብ መገዲ ኤማሁስ ዝተገለጸሎም ታሪኽ ኢና ንረክብ ኣብኡ ታሪኽ ተገሊጹ ዘሎ ግን ብድሕሪኡ ዝምህረና ትምህርቲ ኣበይ ንረኽቦ እንተዳኢልና ኣብዚ መጽሓፈ ኪዳን ተባሂሉ ዝግለጽ ንቅዱሳን ደቂ መዛሙርቱ ጎይታና ኢየሱስ ክርስቶስ ዝመሃሮም ብምሉእ ኣብዚ ትምህርቲ ዘለና ማለት እዩ ስለዚ እዚ ሓደ ካብቲ ናይ ቤተ ክርስቲያንና ሃብቲ ናይ ቤተ ክርስቲያንና ጸጋ እንብሎ መጽሓፈ ኪዳን ተባሂሉ ዝግለጽ እዚ መጽሓፈ ኪዳን ኢልና ምስ መዝገብ ናይ ቤተ ክርስቲያንና ተገሊጹሎ እዚ መዝገብ ተባሂሉ ዘሎ ድማ ቤተ ክርስቲያንና 14 ቅዳሴያት ኣለዋ ኣብ ነውስ ወከፍ ንኣብነት ኣብ ናይ ኣዴና ቅድስት ድንግል ማርያም በዓል ተኮይኑ ቅዳሴ ሐዋርያት ኣይቅደስኒ ቅዳሴ ማርያም እዩ ዝቅደስ ኣብ ናይ ሐዋርያት በዓል ተኮይኑ ኸ ቅዳሴ ባሲልዮስ ኣይቅደስኒ ናይ ቅዳሴ ሐዋርያት ይቅደስ ናይ ጎይታና ኢየሱስ ክርስቶስ በዓል እንተኮይኑ ኸ ቅዳሴ እግዚእ ይቅደስ ኣብ ነውስ ወከፍ ነናቱ ሕግን ስርዓትን ኣገባብን ኣለዋ ቤተ ክርስቲያንና ስለዚ እዚ መዝገብ እዚ ኸ ንኸምኡ ይመርሐና ማለት ካልእ ንኣብነት ሰብ እንተሞይቱ ሰብ እንተዓሪፉ ፍትሓት የድልዮ መስተበቁ መዓልታዊ ይበፅሕ ቤተ ክርስቲያንና ንዑ ዘብፅሐልና መጽሓፍቲ ድማ ምዝ መጽሓፍ ዝጠሚሮም ኣቦታትና ገይሮምልና ኣለዉ መጽሓፈ መስተበቁ ዝብል ሊጦን ዝበሃል ሰሪዖምልና ኣለዉ ቤተ ክርስቲያንና ማለት እዩ ስለዚ እዚ ድማ ሓደ ዝበለፀ ሃብቲ ናይ ቤተ ክርስቲያንና ከምዛ ቀዲምና ክንገልጾ ፀንሐና እዚ ካበይ መፂ እንተዳኢልና ካብቲ ናይ ስርዓት መጽሓፍቲ እንብሎ ዘለና ተወሊዱ ዝመፀ እዩ እዚ ከዓ ናይ ቤተ ክርስቲያንና ዝዓበየ ሃብቲ ኢልና እንገልጾ መጽሓፈ ፍትሐ ነገስት ይበሃል እዚ መጽሓፈ ፍትሐ ነገስት መምርሕን ሕግን ናይ ቤተ ክርስቲያንና ሓደ ምእመን ኣብ ቤተ ክርስቲያን ከመይ ኢሉ ክርከብ ኣለዎ ሓደ ጳጳስ ኣብ ቤተ ክርስቲያን ከመይ ኢሉ ክነብር ኣለዎ ሓደ ካህን ከመይ ኢሉ ክነብር ኣለዎ ሓደ ዲያቆን ከመይ ኢሉ ክነብር ኣለዎ ውሉድከ ከመይ ኢሉ ክነብር ኣለዎ ቤተ ክርስቲያን ንዝብል እዚ ሕጊ ዝፅሑፍ ኣሎ ብዓቢኡ ኣብ ቃል ኪዳን ከመይ ጌርና ክንፍጽም ከም ዘለና ምስ ሰብኣይን ሰበይትን ኣብ ሓዳርና ከመይ ኢልና ክንነብር ከም ዘለና ብግቡእ ኣብ ኣገባብ ናይ ቤተ ክርስቲያንና ኣብ ጸዋማትና ኩሉ ከመይ ኢልና ክንነብር ከም ዘለና ዝብል እዚ ፍትሐ ነገስት መምርሒ ሕጊ ኣለና ቤተ ክርስቲያንና ናይ ኩሉ ጠሚሩ ዝርከብ ፍትሐ ነገስት ሕጊ ኣለና ፍትሐ ነገስት ከዓ ብናይ ካብ ኤርትራ እንተ ኣመፂና ከዓ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ብ1995 ዝተጻሕፈ ቃል ኣዋዲ ድሒሩ ድማ ብ2002 ዝተሓደሰ ቃል ኣዋዲ ኣሎ እዚ ቃል ኣዋዲ እዚ ድማ ካብ ፍትሐ ነገስት ተወሊዱ ንናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ቅዱስ ሲኖዶስ ተጻሒፉ ንዓና ንኤርትራውያን ዝተዳለወ ቃል ኣዋዲ ስለዚ እዚ ቃል ኣዋዲ ካብ ፍትሐ ነገስት ተወሊዱ ንዓና ንመምርሒ ዝተዋሃበና እዩ ክንደይ በዓላት ናይ ጎይታ ከም ዘሎ ክንደይ ኣጽዋማት ከም ዘሎ ምስጢረ ተክሊል ንኣብነት ኣብ ምስጢረ ተክሊል እንተዳኢልና ኣብ ቃል ኣዋዲ ተጻሒፉ ከም ዘሎ ሓደ ሰብ ተክሊል ክፍጽም እንተዳ ኮይኑ ቅዱስ ቁርባን ክፍጽም ኣለዎ ዝብል ሕጊ ኣብ ተጻሒፉ ኣሎ በዓላት ናይ ጎይታ ክንደዮም ዓበይቲ በዓላት ናይ ጎይታ ክንደዮም ንኣሽቱ በዓላት ናይ ጎይታ ክንደዮም ገለ ንዝብል ብምሉኡ ኣብዚ ተጻሒፍልና ኣሎ ማለት እዩ እዚ ከዓ ቃል ኣዋዲ መምርሒ ሕጊ ናይ ቤተ ክርስቲያንና ይበሃል ቀፂልና ንረኽቦ ድማ እዚ ቃል ኣዋዲ ናይ ትምህርቲ ሰንበት እዩ በዚ ናይ ዝሎማዓንቲ ትምህርቲ ሰንበት እናዳልዮምልና ዘለዉ መገዲ ናይ ትምህርቲ ሰንበትን ርእሱ ዝኸኣሎ ናቱ ቃል ኣዋዲ መምርሒ ሕጊ ኣለዎ ቤተ ክርስቲያን ብዓብዪ ቃል ኣዋዲ ኣለዋ ትምህርቲ ሰንበት ሓደ መንእሰይ ኣብ ቤተ ክርስቲያን ከመይ ኢሉ ክነብር ከም ዘለዎ ንዝብል ናቱ መምርሒ ርእሱ ዝኸኣል ኣለዎ ስለዚ እዚ ቃል ኣዋዲ እዚ ናይ ትምህርቲ ሰንበት እንብልዎ ዘለና ድማ ቤተ ክርስቲያንና መንእሰያትና ኣብ ቤተ ክርስቲያን ከመይ ኢሎም ተጠርኒፎም ክነብሩ ኣለዎም ከመይ ኢሎም ክዓብዩ ኣለዎም ዝብል ሓደ መምርሒ ሕጊ ናይ ትምህርቲ ሰንበትና ማለት እዩ እዚ ድማ ግብረ ሕማማት ተባሂሉ ይግለጽ እዚ መጽሓፍ እዚ ብሕፅር ዝበለ ዘን መጽሓፍ ተሸፊኑ ስለ ዘልየ ከቕርበልኩም ደልየ ገንፂ ኢለ እዚ መጽሓፍ እዚ ድማ ግብረ ሕማማት ተባሂሉ ዝግለጽ ኣብ ዓመት ሓደ ግዜ ኣብ ኣገልግሎት ዝውዕል ኣብ ዓመት ሓደ ግዜ ኣብ ኣገልግሎት ዝውዕልካ ካብ ሆሳዕና ጀሚርካ ክሳብ ትንሳኤ ዘሎ በዓላት ዓመታዊ ኣብ ዓመት ሓደ ግዜ ቤተ ክርስቲያንና ነዚ መጽሓፍ እዚኣ ትጥቀም እዚ ከዓ ግብረ ሕማማት ተባሂሉ ብዛዕባ ናይ ጎይታ ሕማም ናይ ቅድስት ድንግል ማርያም ለሃ ማርያም ተባሂሉ ዝግለጽ ሓዘን መጽሓፍ ኣሎ ብዛዕባ ዝነበረ ኩሉ መከራ ኣይሁዳውያን ኣብ ልዕሊ ጎይታ ዝገበርዎ ስቕለቱ ግርፈቱ ኩሉ ዘርኢ መጽሓፍ ከዓ ግብረ ሕማማት ተባሂሉ ይግለጽ ማለት እዩ እዚ ከዓ ግብረ ሕማማት ካልእ ናይ ምስጢር መጽሓፍቲ ምስ ናይ ስርዓት መጽሓፍቲ ንረኽቦም እዚኦም እዮም ይህውኸኩም ኣለኹም ምስቲ ግዜ ናይ የቕሬታ እዚኦም ድማ ናይ ስርዓት ኣብ ኢድና ዘሎ መጽሓፍቲ እዚ መጽሓፈ ጥምቀት ተባሂሉ ይግለጽ እዚ ከዓ መጽሓፈ ተክሊል ተባሂሉ ይግለጽ መጽሓፈ ጥምቀት ሓደ ህፃን እንተተወሊዱ ብኸመይ ኣገባብ ክጥመቕ ከም ዘለዎ እንታይ ዓይነት ምስጢር ክፍጸመሉ ከም ዘለዎ እቲ ዝጽለየሉ ጸሎት እቲ ካህን ክገብሮ ዝግባኦ ኣገባብ እቲ ህፃን እቲ ወላዲ ካብዚ ክረኽቦ ዝኽእል ጸጋ ተባሂሉ ጸሎት ዝድገመሉ ምስጢር ዝፍጸመሉ መጽሓፍ እዚ መጽሓፈ ጥምቀት ተባሂሉ ድማ ይግለጽ እዚ መጽሓፍ እዚ ማለት እዩ መጽሓፈ ክርስትና ተባሂሉ መጽሓፈ ጥምቀት ወይ ድማ መጽሓፈ ክርስትና ተባሂሉ ከዓ ይጽዋዕ ማለት እዩ ብሕፅር ዝበለ እዚ ከዓ መጽሓፈ ተክሊል እዩ እቶም ዘይተመርዓኹም ነዚ ጸጋ ዝኽትበቕዑ እግዚአብሔር ይደግፍኩም እቶም ዝተመርዓና ዝሓለፈና እንተለኻ ብኸመይ መንገዲ ናብቲ ዘሎ ናይ ቅዱስ ቁርባን ህይወትና ንምለስ ከዓ ክንመልሶ ይግባአና ማለት እዩ ዝሓለፈና እንተሎ ሓደ ሰብ ኣብ ህይወቱ ክሓልፎ ዘይብሉ ነገር እንታይ እንተዳ ተባሂሉ ሓደ ምስጢረ ተክሊል ኣብ ህይወቱ ክሓልፎ ዘይግብኦ ሰብ ምስጢረ ተክሊል
እዚ ምስጢረ ተክሊል እዚ ከዓ ሓደ ሰብ ክምርዖ እንተ ኮይኑ እንታይ ክገብር ኣለዎ እንታይ ጸሎት ድገመሉ እንታይ ይብጽሓሉ ንዝብል መጽሓፈ ምስጢር ከዓ መጽሓፈ ተክሊል ከዓ እዚ ኣለና ማለት ካልእ ናይ ስርዓት መጽሓፍ ዕጣን ተባሂሉ ዝግለጽ ኣለና መጽሓፈ ዕጣን ተባሂሉ ኣብ ጊዜ ኣቦታትና ኩሉ ጊዜ ቤተክርስቲያንና ቅዳሴ ብዝህልወሉ ወይ ዝኾነ ነገር ጉዳይ ኣብ ዝህልወሉ ቤተክርስቲያን ተኸፊት ቅዳሴ ብዝህልወሉ ዕጣን ወይ ድማ ታቦት ኣብ ዘለና እግዚአብሔር ፈቂድዎ ንዓና ታቦት ኣለና ታቦት ዕጣን ኣብ ዝፍጸመሉ ጊዜ ንዕኡ ናይ ሶኒ እንታይ ክበጽሕ ከም ዘለዎ ናይ ሶሉስ እንታይ ክበጽሕ ከም ዘለዎ ካብ ናይ ሶኒ ክሳብ ናይ ሰንበት በብናቱ ዝተጻሕፈ ሕግ ኣለዎ እዚ ከዓ ናይ ዕጣን መጽሓፍ ተባሂሉ ይግለጽ ማለት እዩ እዚኦም ናይ ስርዓት መጽሓፍቲ እዮም እዚኦም ከዓ ናይ ሊቃውንቲ መጽሓፍቲ ተባሂሎም ይግለጹ ናይ ሊቃውንቲ መጽሓፍቲ ማለት ኣቦታትና ንዓና ብዝተፈላለየ ንኣብነት ብዛዕባ ሃይማኖት ኣቦ እንተዳልዒልና ክህደት ኣብ ዝለዓል ዝኾነ ነገር ኣብ ቤተክርስቲያን ኣብ ዝለዓለሉ ክህደት ጥራይ ደይኮነ ወይስ ድማ ስርዓት ምፍራስ ኣብ ዝለዓለሉ ጊዜ ኣቦታትና ኣብ ቤተክርስቲያንና ኣብ ሳይንስ ሓድሽ ርክበት ድበለጸ ንኣብነት ሞባይል እንተዳ ኣምፂና ሕጂ ኣይፎን እንተዳ ኣምፂና ኣይፎን 17 ፕሮ ማክስ ታድበለጸት ኣላ ሓቀይ ታድበለጸት ደላ ብናይ ኣይፎን ትካል እዚኣ ኣብ ሃይማኖት ግን ሓድሽ ርክበት ኣይኮነን ዝበለጸ ኣብ ሃይማኖት እቲ ናይ ጥንቲ ድበለጸ ምክንያቱ ሓንሳብ ንቅዱሳን ስለ ዝተዋሃበት ሃይማኖት ሓንሳብ ካብ እግዚአብሔር እንደቅ ሰባት ስለ ዝተዋሃበት ናይ ቀደሚት ድበለጸ ስለዚ ድኾነ ነገር ኣብ ዝለዓለሉ መብርህብ ዝስእነሉ ንኣብነት ብዛዕባ ናይ ኣምላኽነት ኢየሱስ ክርስቶስ ክብሪ ንዑ ይኹን ኣብ ዝለዓለሉ ዝኾነ ነገር እንተዳ ሰብ ክሕደት ምሂሩ ሊቃውንቲ ኣቦታትና እንታይ ምሂሮም ነይሮም ኢልካ ናብ ሃይማኖት ኣቦ ገንፂልካ ይኸትኸይ ኣቦታትና እንታይ ምሂሮም ነይሮም ኣቦታትና እንታይ ኢሎም ነይሮም ኢልና ናብ ሃይማኖት ኣቦ ከይድና መጽሐፍ ቅዱስና ገንፂልና ሃይማኖት ኣቦና ገንፂልና ቅዱስ ባሲልዮስ ዘኑሲስ ከምዚ ኢሎም ምሂሮም ነይሮም ሓኪም ናይ ቤተክርስቲያን ወይ ድማ ሓኪም ናይ ቤተክርስቲያን ሓኪም ናይ ወዲሰብ ተባሂሉ ዝተገለጸ ከምኡ ድማ ቅዱስ ባሲልዮስ ክሳብ 10 ማዕረገት ንጽህና ዝበጽሐ እዚኦም እንታይ እዮም ምሂሮም ብዛዕባ ክርስቶስ ኢልና ንዑ ገንፂልና መልስና ነዳሉ ማለት እዩ ስለዚ መጽሓፍቲ ሊቃውንቲ ነዚኦም ዝጠቕሙና ኣብ ገዛና ክንሕዞ ንዓና ምስ ዘለና ደረጃ ዓቕምታት ክኸብደና ይኽእል ይኸውን ናይ ቤተክርስቲያንና ሃብቲ ግን ኩሉ ግዜ ኣብ ቅድሚ ስጉእ እንደሙን ኣብ ቤተክርስቲያንና ማዓስ ኣገልግሎት ውዕል እንተዳኢልና ከዓ ቅድምን ስጉእ እንደሙን ኣብ ቤተክርስቲያንና ምውራዱ ቅዳሴ ዘለና ኩሉ ግዜ ሃይማኖት ኣቦ ይንበብ ማለት ኣብዚ ዓዲ ኣብ ዘመነ ስደት ምስ ሕፅረት ግዜ ኩሉ ግዜ ክነብጽሖ ዝግባአና ዘይክነብጽሖ ንኽእል ኢና ይተርፍ ማለት ግን ኣይኮነን ጉቡኡ ክበጽሕ ኣለዎ እቶም ኣቦታት ካህናት እንዳተራዳድኡ በቲ ዘሎ ነገር ይበጽሕዎ እዮም እቲ ክቅድም ዘለዎ ቀዳምነት ኣገልግሎት ሂብና ስለንኸይድ እዩ ስንክሳር እውን ኩሉ ግዜ መዓልታዊ ክንበብ ስለ ዘለዎ ካብ ዕለት 1 ክሳብ ዕለት 30 ናይ ነብሲ ወከፍ ወርሒ ኣብ ስንክሳር ድማ ኣሎ ማለት እዩ ስለዚ ሃይማኖት ኣቦ ከዓ ንኸምዚ ይጠቕመና ማለት እዩ ስለዚ እዚኦም ብሕፅር ዝበለ ናይ ቤተክርስቲያንና ሃብቲ ወይ ድማ ናይ ቤተክርስቲያንና ርስቲ መጽሓፍቲ እዮም ምሳና ዘለዎ ኣብ ኢድና ናይ ቤተክርስቲያን መጽሓፍቲ ንኣብነት ኣለውና ብዙሓት መጽሓፍቲ ኣለውና ገድልታት ድርሳናት ተኣምራት ብዙሓት ኣለዉ ክንረኽቦም ዘይንኽእል መዝሙር ዳዊት ንባዕሉ ስለዚ ብዝተኸኣለ መጠን መጽሓፍ ቅዱስና ኣብ ኣገልግሎት እተውዕሎም መጽሓፍቲ ነዚኦም እዮም ናይ ሕጊ መጽሓፍቲ ኣለውና ናይ ስርዓት ማለት እዩ ናይ ጸሎት መጽሓፍቲ ኣለውና ናይ ትምህርቲ መጽሓፍቲ ኣለውና ናይ ዜማ መጽሓፍቲ ከዓ ኣለውና ኣብ ቤተክርስቲያንና ኩሎም ነናቶም ንኣብነት እዚ ናይ ቱርጋሜ መጽሓፍ ኣብ ናይ ስርዓት መጽሓፍ ኣምፂኻ ከተምርሓሉ እንድሕር ጌርካ ነዚ ናይ ስርዓት እንታይ ኢኻ ክትገብሮ ክትሓዋውሰ ኢካ ስለዚ ሕጊ ብዘድልዮ ብሕጊ ትምህርቲ ብዘድልዮ ትምህርቲ ቱርጋሜ ብዘድልዮ ቱርጋሜ ታሪክ ገድሊ ተኣምር ብዘድልዮኻ በቲ ዘለዎ መንገዲ ጌራ ቤተክርስቲያንና ኣብ ዘመኑ ነቲ መጽሓፍታ ተቕርቦ ወይ ድማ ናብ ኣገልግሎት ተውዕሎ ማለት እዩ ስለዚ እዚኦም ይመስሉ ብሕፅር ዝበለ ንሎማዓንቲ ኢልና ዘቕረብናዮም መጽሓፍትና ኣብዞም ዝቐረቡ መጽሓፍቲ ወይ ድማ ክንሓቶ ንደሊ ብዛዕባ መጽሓፍቲ እንድሕር ኣለና ኮይንኻ ምስ ዘለና ግዜ ከነብርሆ ክንፍትን ናባኹም ክገድፎ ስለሰማዕኹም ንእግዚአብሔር ኣብ ትገብርዎ ጾምን ጸሎትን ጸኒሉ ይስማዕኹም ወስብሐት ለእግዚአብሔር ወለወላዲቱ ድንግል ደይበርሃልኩም ወይ ድማ ክንሓቶ ኣለና ንብሎ እንድሕር ኣሎ ኮይንኻ ናባኹም ክገድፎ